ህዝበይ ኣዋሳእ እኳ ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ ኣብ መደብ ኣብ ግዜና። እዚ ወትሪ ዓርቢ በዚ ሰዓት ዝፍኖ መደብ ኣብ ግዜና እዩ። ንሎሚ ዕድምቲ ኣላትኒ፣ ዕድምተይ ጋሻይ ሩማና ብርሃኑ፣ ገጣሚት ከምኡውን መምህር ኮይና ኣብዚ ግዜ ትሰርሕ ኣላ። ኣብ ሃገረ ሽወደን ኣብ ከተማ ቬስትሮስ ትቕመጥ ሩማና ገጣሚት እያ። ኣብ ገድሊ እውን እጃማ ዘበርከተት እያ። እጃማ ዘበርከተት ጥራሕ ዘይኮነት እውን ገለ ካብ ክፋል ኣካላታ ኣብ ዝነበረ ወራራት ዘወፈየት ሰብ እያ። ሎሚ ነካይዶ ዕላል ብዛዕባ ናጽነት ኤርትራ፣ ብፍላይ ድማ ኣብ 31 መዓልቲ ናጽነት ኤርትራ ዘተኮረ ክኸውን እዩ። ምስኡ እውን ኣብ ስነ ጥበብ ዘተኮረ ቁሩብ ዕላል ክህልወና እዩ። ኣብ መንጎ ገለገለ ክልተ ሰለስተ ግጥሚ እውን ክተስምዓና እያ። ምሳና ሓቢርኩም ክትጸንሑ ዝዕድመኩም ኣቕራብን ኣዳላውን ሽሻይ ገብረሃንስ እየ። ሩማና፣ ዕድመይ ኣኽቢርኪ ስለ ዝመጻእኪ ኣመስግነኪ። የቐንየለይ። ካብዚ መምህር ምዃንኪ ገሊጸ ኣለኹ፣ ገጣሚት ምዃንኪ ገሊጸ ኣለኹ። ካልእ እንታይ ኣሎ ብዛዕባ ነብስኺ ክትነግርና? ኣፕዴት ክንገብር ማለት እየ። ናይ እሱ እዩ። ኣብዚ ቀረባ ግዜ ከዓ ኣብ ሜድያ መፅየ ስለ ዝነበርኩስ ሓድሽ ነገር የለን ብዛዕባ እቲ ናተይ ነብሰይ ከፋልጦ። በዚ ኣጋጣሚ ኣሕብር ኣቢለ እንቋዕ ኣብቅዓና ንመዓልቲ ናጽነት ኤርትራ ይብሎም ንኩሎም ህዝቢ ኤርትራ ንፈተውትና ብሓፈሻ። ጽቡቕ ሩማና፣ እምበኣር ዕላልና ነዚ ኣብዚ ክልተ መዓልቲ፣ ትማሊ ማለት እዩ፣ ዝሓለፈ መበል 31 ዓመት መዓልቲ ናጽነት ኤርትራ ክኸውን እዩ። ቅድሚኡ ቅድሚ ሰለስተ ኣርባዕተ መዓልቲ ኣብ ዝተፈላለያ ሃገራት ካብ ናይ ዓምን ካብ ናይ ቅድሚ ሕጅን ብዝተፈለየ ብዝደመቐ ክበዓል ጸኒሑን ክበዓል ርኢናዮን ኣለና። ስለምንታይ ይመስለኪ ኣብ መበል 31 ዓመት ክሳብ ክንድዚ ብብዝሒ፣ ብዓይነት፣ ዝተጋነነ ወይ ከዓ ብዝተዓጻጸፈ ክበዓል ተደልዩ ወይ እንታይ እዩ መረዳእታኺ? ስለምንታይ ይመስለኪ ከምኡ ኮይኑ ዘሎ? ከም ሓሳበይ ወይ ከም ርእይቶይ እኳ፣ ኣብቲ ዝሓለፉ ናይ ናጽነት ዘመናት፣ ካብ 2008 ኣትሒዙ፣ ኣነ ኣብ ስደት ካብ 2006፣ 2005 ኣትሒዘ እየ ነይረ። ካብ 2008፣ 7 ኣትሒዙ ክሳብ ዝቐረባ 2017፣ 18፣ መብዛሕትኡ ግዜ ኣህዛብ ወይ እውን ኤርትራውያን ብብዝሒ ካብ ሃገርና ብባሕሪ መንገዲ ይወፁ። እቲ ዝወፁሉ ግዜ ከዓ ኣብ ናይ ወርሒ 5 ግዜ እዩ ድጅምር ወይ ከዓ ኣብኡታት እቲ ዝበዝሐ ግዜ ዝመፅእ። ሕጂ መብዛሕትኡ ግዜ ኣብዚታት ኣዋርሕ ቁሩብ እንዳተጎዳእና ዝሓለፍናዮ ግዜ እዩ። ሕጂ መብዛሕትኡ እቲ ሰብ ውሽጡ ፈፍርቂ ነይሩ ብሓፈሽኡ። ደሓር ከዓ እቲ ሰብ ከዓ ኣብ በበይኑ ዓይነት ኣርእስትታት ዳርጋ ዝነውሐ ግዜስ ሸንኮለል ይብል ነይሩ እዩ። ከም ርድኢተይ ግን ሕጂ ሰብ ኣብ ሓደ መስመር ዝመጽእ ዘሎ ኮይኑ ይስምዓኒ። ማዕረ ማዕርኡ ከዓ ምስቲ ናይ ባሕሪ ምዕጻው ከዓ እቲ ህዝቢ ቁሩብ ደሓን ዝኾነ መስል ኣሎ። ምክንያቱ እቲ ናይ ሓዘን መዓልቲ ዓመታዊ ዝነበረ ቀጻሊ ናይ ባሕሪ ጠፊኦም ሓዘን ንሱ እውን ቁሩብ ርግእ ዝበለ መስል ኣሎ። ሕጂ ምስ ከምኡ ተኣሳሰር ቁሩብ ሰብ ተረጋጊኡ ክሓስብ ዝጀመረ መስለኒ። ካብኡ ሓሊፉ ግን ኣብቲ ዝሓለፉ ናይ ዓሰርተ ገለመለ ዓመታት ከማን እዚ ደንበ ተቃውሞ ዝበሃል ውፅኢታዊ ነበረን። በቲ ሓደ ርእሲ ክትሪኦ ከለኻ ከዓ ሕጂ እቲ መንእሰይ ከማን ውፅኢታዊ ብዘይምንባሩ ሕጂ እቲ መንእሰይ ኣበየናይ መንገዲ እዩ ድሕሸና ኢሉ ድሓስብ ዘሎ ኮይኑ ይስምዓኒ። እሱ ምርጭኡ እዩ። ብሓፈሽኡ ግን ኣብ ሓደ ዳስ ክንእከብ ምኽኣልና ከማን ሓደ ዓቢ ነገር እዩ እየ ድሓስቦ። እቲ ፖለቲካዊ ኣርእስቲ ንጎኒ ገዲፍና፣ ኤርትራውያን ካብ ኣብ ጎደናታት ጥራይ ሰላም ምባል ኣብ ሓደ ዳስ ንእከበሉ መድረኽ ምፍጣሩ ከማን ሓደ ዓቢ ነገር እዩ። ገለገለ ሰባት ብክልተ ብሰለስተ ወገን ወይ መኣዝን ይርእይዎ። እሱ ከዓ እቲ ሓደ ንኤርትራ ናይ ህላወ ስግኣት ዝኾና ኮይኑዋ ከም ዘሎ፣ ንኤርትራ ትሃሉ ድዩ ትሃሉ ዝብል ስግኣት ዝለዓለ ጥርዚ በፂሑ። ስለዚ ኤርትራ ክትህሉ ኣለዋ፣ ናፅነት ኤርትራ ከዓ ብድሙቕ ክበዓል ኣለዎ ዝብሉ ኣለዉ። ነዚ ተሰማማዒ ዲኺ ንስኺ? በቲ ሓደ ወገን ከዓ ውሑዳት ዋላ ይኹኑ፣ ግን ኣብ ኤርትራ ናፅነት ስለ ዘየለስ ስለምንታይ ናፅነት ክነብዕል የድሊ ኣሎ ዝብሉ ኣለዉ። ሕጂ እታ ቀዳመይቲ ምኽንያታዊ ድያ ንስኺ ተዓዚብክያ ዘለኺ? ከምኡ ንኤርትራ ናይ ህላወ ስግኣት ኮይኑዋ ስለ ዘሎ እዚ መድረኽ እዚ ወይ እዚ ዓመት ክልተ ዓመት እዚ ኤርትራ ኣይትሃሉ ትጥፋእ ከምዚ ትኹን ኣብ ዝበሃለሉ ስለ ዝኾነ ዶ ይኸውን እቲ ክሳብ ክንድኡ ኤርትራ ኤርትራ ክብል ናፅነት ናፅነት ክብል ተገዲዱ ወይ መሪፁ? ሓፈሻዊ ብክልቲኡ መገዲ እውን ክትሪኦ ትኽእል ኢኻ። ምኽንያቱ ኣብ ሓደ ኩርናዕ ናይቲ ስእሊ መብዛሕትኡ ግዜ ፍርሂ ዘለዎም ሰባት ኣለዉ፣ ኤርትራ ምስ ኢትዮጵያ ከይትሕወስ ዝፈርሑ። በቲ ሓደ ወገን ከዓ ፍርሂ ናይ ኣጋእዝያን ወይ ከዓ ካልኦት ዓይነት ፓርትታት ዕብይ ዝበሉ እቲ ዝገብርዎ ዘለዉ ምንቅስቃሳት ንሱ እውን ዘይዓጅቦም ሰባት ኣለዉ። ንክልቲኡ ኣመዛዚንካ እውን እቲ መንእሰይ እቲ ንዕኡ ነቲ ክልቲኡ ኣርእስቲ ዘይኣመነሉ መንእሰይ እውን ምናልባት ፍርሒ ኣሕዲሩ ክኸውን ይኽእል እዩ። ንሱ እውን ኣብ ግምት ኣእቲና ክንሰርሐሉ ንኽእል ኢና። ከም ዓቢ ርእስቲ ግን ኣነ እንታይ እየ ድሓስቦ፣ ብሓፈሻዊ እቲ ሰብ ክርድኦ ዘለዎ ብርድኢት ናተይ ማለት እዩ፣ ኣብ መንጎ ሓርነትን ናፅነትን ዘሎ ፍልልያት እቲ መንእሰይ ዝተረድኦ መስለኒ ብርድኢተይ። ሓራ ማለት መብዛሕትኡ ግዜ ሰባት ሓራን ነፃን ክፈልይዎ ይሽገሩ ወይ ይፅገሙ እዩ ኣይብልን እየ። ግን ብዙሓት ሰባት ከዓ ተስተውዕለሎም ከዓ ኣብ መንጎ ከምዚ ዝተወዛበረ ርድኢት ዘለዎም ይመስለኒ። እሱ ከዓ እንታይ እዩ? ነፃ ሃገር ነፃ ክትከውን ካብ ትሕቲ ናይ መግዛእታዊ ወይ ከዓ ጎበጣ እያ ነፃ ትወፅእ፣ ካብ ካልኦት ሃገራት ጎበጣ። እቲ ዲክታቴርያዊ ዓይነት መስርሕ ግን ሓርነት ኢኻ ትእውጀሉ። ንኣብነት ጀርመናውያን ኣብ ትሕቲ ሂትለር ነይሮም፣ መዓልቲ ናፅነት ግን ኣለዎም። ሂትለር ግን ነዊሕ ዓመት ገዚእዎም እዩ። እዚኦም ሕጂ መዓልቲ ናፅነት ኣለዎም። ሂትለር ስለ ዝገዝኦም ነቲ ናይ መዓልቲ ናፅነቶም ናፅነት ኣይነበረናን ኢሎም ኣየጥፍእዎን እዮም። ኣሜሪካውያን ከምኡ፣ ሽወደናውያን ከምኡ፣ ኣብ ኩሉ ዓለም እቲ ዲክታቶር ዝነበረ በዓል ኩባ ስቲል መዓልቲ ናፅነቱ ነፍሲ ወከፍ ሃገር ኣብ ጉግል እንድሕር ሪኢኻያ፣ ወላ እቲ ናይ በዓል ዒራቅ ስቲል ክሳብ ሕጂ፣ በዓል ሲርያ፣ ሲርያውያን ናፅነት የብሎምን። መዓልቲ ናፅነቶም ግን ዝሓለፈ ቀረባ ግዜ ኢሎም ኣብ ስራሕና ማለት እዩ። ናፅነትን ሓርነትን ክልተ በበይኑ እዩ። ሓርነት እንታይ ማለት እዩ? ሓደ ሰብ ተፈትሐ ማለት እዩ። ሓራ ድላዩ ንክገብር። እዚ እንታይ እዩ? ኣብ ምንታይ እዩ ግን ሓራ ድኸውን? ሓደ ሰብ እኮ ኣብ መሬት እዩ ሓራ ድኸውን፣ ኣብ ህዋ ኣይኮነን ሓራ ክኸውን ዝኽእል። መዕለቢኡ ጠጠው ከም መበሊኡ ነገር ክህሉ ኣለዎ። ጠጠው መበሊ ከዓ ነፃ ቦታ ክህልዎ ኣለዎ። እቲ ነፃ ቦታ ሕጂ ኤርትራ ነፃ እያ። ሓራ ሓርነት ይስኢና ዘለና ሕጂ ኣብቲ ሓርነት ከም ድላይና ክንከውን እሱ እዩ ተሸጊሩ ዘሎ ሰብ። ሕጂ ኣብ ክልቲኡ ፍልልይ ከስተውዕለሉ ይብል ኣነ ብናተይ ርድኢት ማለት እዩ። ንኣብነት ብቕልል ዝበለ እንድሕር ክንርድኦ ሓሲብና ሃገርን ገዛን ሓደ እዩ መስርሖም። ሓንቲ ሃገር ክትስራሕ እንድሕር ኮይና ወይ እውን ብገዛ ንጀምሮ፣ ሓንቲ ገዛ እንድሕር ክትስራሕ እንድሕር ኮይና መጀመርታ እቲ ኮንትራክተር ወዲኡ ስኢሉ ኣብ መሬት እዩ መሰረት ዘንፅፍ። ሽዑ መንደቕ ውድእ፣ ናይ መንደቕ ሰራሕተኛ ካሊእ እዩ፣ ዘቐብል ካሊእ እዩ፣ ማዕፆ ዝሰርሕ ካሊእ እዩ፣ ዚንጎ ዝኸድን ካሊእ እዩ፣ ኩሉ ዓይነት መስርሕ ዝውድእ ካሊእ እዩ፣ ኤሌክትሪሻን ካሊእ እዩ፣ ናይ ማይ ከዓ ካሊእ እዩ። ንሃገርና ከዓ ንሕና ከምኡ ኢና። መሰረት ዘንፀፉ እቶም ናይ 40ታት ናይ 30ታት ኣቦታትና እዮም። ብድሕሪኡ ካብ 61 ሓሊፉ ዝነበረ መንደቕ ክሳብ ዚንጎ ዝወድኡ ኣሕዋትና ኣቦታትና እዮም። ብድሕሪኡ ካንሸሎ ዝሰራሕና ንሕና ዋርሳይ ኢና። ንሃገርና ከለላ ኮይንናዮ ወዲእናዮ እቲ ናይ መስርሕ። ተሪፉ ዘሎ ሕጂ ብዛዕባ ምልማፅን ማይ ምእታው ልቺ ምግባር እዩ። ነዚ ርእስቲ እዚ እንድሕር ኣይገብርን እየ ኢልካ ጉዳይና ዓፂና ኢና፣ ጉዳይኩም ግበሩ ኢና ክንብል ሕጂ እንታይ ደኣ። ምክንያቱ ንሕና እዞም ናይ 80ታት ናይ 70ታት ካንሸሎ ዝዓፀና ኢና። ሕጂ ብኡ መስርሕ ክርድኦ ኣለዎ ሰብ። ካልእ እቶም ናፅነት የብልናን ኢሎም ዝሓስቡ ርድኦም እየ። ካብ ግዜኦም ብዙሓት ሰባት ዝተሰርቁ፣ ካብ ሕልሞም ዝሞቱ እዮም። ተስፋ ናይ ምቑራፅ መስርሕ ክረአ ንቡር እዩ። እዚ ከዓ ምውዳቕ ምትሳእ ኣብ ዝኾነ ነገር ኣሎ። ንኣብነት ገዛ ዝጀመርካዮ ግን ኮንትራክተር ጠሊምካ ወይ እውን እንድሕር ዚንጎ ዝኸድን ጠሊምካ ኣፍሪስካ ኣይኮንካ ትሰርሖ። ካልእ ኮንትራክተር ደሊኻ፣ ካልእ ለማፃይ፣ ካልእ ቡምባ ደሊኻ ኢኻ ተዕርዮ። ስለዚ ሃገርና መስርሕ ናይቲ ንኸዘፀባብቆ ኢልና ንሓስቦ ዴሞክራሲያዊ ወይ እቲ ቅዋም መንገዲ እሱ እቲ ኣብ ጫፍ ዘሎ እዩ ተሪፍና። ንዕኡ ስለ ዘይተወዳኣልና ኣፍርስዋ እሞ ከም ብሓድሽ ንደቕዋ ክንበሃል እዚኣ ዓብያ። ስለዚ እቲ ሰብ ብኡ መንገዲ ክርድኦ ኣለዎ እየ ዝሓስብ። ኮንትራክተር ንቐይር እዩ ዝኾን ዘሎ ዘረባ። እወ፣ እቲ ሓፈሻዊ ውስጥ ኮንትራክተርና ክንቅይሮ ዳ ኣለና እምበር ከነፍርሶስ የብልና። እቲ መኣዝን ኣተሓሕዛ ናይ ገዛናስ ንዓና ዝበቅዕ ኢልና ዝሰራሕናዮ መንገዲ እዩ፣ ዋጋ ደኽፈለና እዩ። ስለዚ ኣፍሪስና ዘይኮንና ክንሰርሓስ ሓፈሻዊ እኳ እቲ ኮንትራክተር ቀይርና መስርሕ ክንቅፅሎ እዩ ዘለና እምበር ወዲእና ኢና። ኣብ ጤሳና ገዛና ሰሪሕና ኢና። ገዛኻ ከዓ ተነዲቓ ዝተሃደመት ገዛ ስለ ዘይተለኸየት ሕብሪ ስለ ዘየብላ ማይ ኣይሰፍራን እየ ኣይደልያን እየ ከም ብሓድሽ ትፍረስ ከዓ ኣይትብሎን ኢኻ። ምክንያቱ እሳ እያ ገዛኻ። ካልእ ገዛ ወላ ሓንቲ ኣብ ናይ ካልእ ገዛ ሰብ ብክራይ ክትነብር ትኽእል ኢኻ። ሓደ መዓልቲ ወይ ክራይ ክውስኹልካ እዮም ወይ ውፃእ ተኢሎምካ ግን ተመሊስካ ናብታ ልቺ ዘይብላ ገዛ ከም ምኻድካ ኣይተርፈካን እዩ። ስለዚ ተጣፊእና ልችን ማይን ንገዛና ክንገብረላ ኣለና። እሳ እያ ርድኢተይ። እስኹም ሕጂ ናትኩም ግዜ ሳዋ ክትወርዱን ኣብ ናይ ምክልኻል ሃገር ክትሳተፉ እንከለኹም ዝነበረ ስምዒት፣ ዝነበረ መንፈስ፣ ኣብ ውሽጥኺ ክትምርምርዮ ከለኺ፣ ነብስኺ ክትሓቲ ከለኺ ከመይ ትረኽብዮ? እዚ ሕጂ ብፍላይ ኣብዚ ዝሓለፈ ዓመት 2 ዓመት ከዓ ንኤርትራ ዝጎንፋ ዝነበረ ብድሆታት ክትርኢ ከለኺ እንታይ ይስምዓኪ ነይሩ? ንኤርትራ ዝኸፈልክዮ ዋጋ፣ ካብ ስድራ እውን ጀሚርካ ማለት እዩ እንዳሃለወ ከሎ ኤርትራ ኣብ ህላወን ዘይህላወን ሕቶ ክትወድቕ ከላ ብዘይካ እቲ ስርዓት ዝገብሮ ዘሎ ከም ርዱእ ወሲድና ማለት እዩ። ሕጂ እንታይ ይስምዓኪ ነይሩ ንዓኺ? ካብኡ ተመርኩስኪ ወይ ካብኡ ተደሪኽኪ ይኸውን ግጥምታት ትፅሕፊ ነይርኪ መስለኒ እሞ ካብ ናትኪ ስምዒታት መሊስኪ ድሕሪኡ ናብቶም ናይ ስነ ጥበባዊ ፍርያትካ ክንኣቱ። መዓልቲ ናፅነት፣ ሓፈሻዊ ናፅነት ወይ ከዓ እቲ መስርሕ ናይ ናፅነት፣ እስፔሻሊ ኣብዛ ሎም መዓልቲ እዚኣ ሓደ ዓብዪ ኣዝዩ ኣዝዩ ርዝን ዝበለ ዝኽሪ ኣለኒ። ኣብ 99 በዚ ወርሒ እዚ ማለት እዩ፣ ካብ ዓላ ተሃሪመ ወፂኤስ ንማይ ድማ ዝኸድናሉ፣ ኣብ ማይ ድማ ነፈርቲ ስለ ዝነበራ ቅድሚ 24 ጉንበት ኢና ኸድና። 20 ጉንበት ይመስለና፣ 20 ጉንበት ንማይ ድማ ኣቲናስ ድሕሪ 4 መዓልቲ ነፈርቲ ኣሸጊረናና። ነፈርቲ ሸጊረናና፣ ካብ ማይ ድማ ከም ብሓድሽ ተፃዒንና ለይቲ ክንወፅእ ኣላ ከማንታ ስእለይ፣ ወፂና ንዓላ ተመሊስና። እታ ላስት ታይም ናፍታ ኦራል ናይ ክንምለሰላ ዝነበርና ዓባይ ናይ ፅዕነት ማኪና ዝሰቐለኒ ወዲ ተንዓፈ ሃይና ዝበሃል እዩ። ሽሙ ኣይዝክሮን እየ፣ ገብረስላሴ ወይ ተስፋ ስላሴ እዩ። ኣብ ናይ ወትካቦ ውረስ ክደርፍ ከሎ ተንበርኪኹ ሳዕሲዑ ኣብኣ ዝስዕስዕ እዩ። መራሕ ጋንታይ ነይሩ። ሽዑ ግዜ ዓይኑ ከባቢ ዓይኑ ተሃሪሙ ክፋኖ ከለኹ ሕጂ ደጊፉ ኣስቂልኒ። በዛ ሎም መዓልቲ እዚኣ ደጊፉ ኣስቂልኒ። ኣብቲ ዝሓለፈ ብድሕሪኡ ዝመፀ ወራራት ከዓ ተሰዊኡ ማለት እዩ። ሕጂ ዝኽሪ ብጣዕሚ ዝኽሪ ኣለኒ ናቱ። ከምዚ ዋዛ ተዋዚና ገለ ኢና ቻው ተባሂልና ዳግማይ ንክንራኸብ። ስለዚ ቀፂሉ መዓት ኣብ 2000 ግዜ ዝነበረሉ ናይ ሳልሳይ ወራር እውን ከምኡ ኣዝዩ፣ በዚ ናይ ወርሒ እዚ ከዓ ዝኸበደ ርእስቲ ከዓ ነይሩ። ሕጂ ብዙሕ ኣለኒ ዝኽሪ፣ ምክንያቱ ኣብዚ ቅንያት እዚ ዳርጋ ኣብ ክልቲኡ ወራራት ነይሩ እዩ ውግእ። ሕጂ ኣሎ ስጥም ዝበለ ስምዒት። ሓፈሽኡ ግን ኣብቲ ንሕና ዝነበርናዮ ህመት ወይ ኣብቲ ንሕና ዝነበርናዮ ግዜስ መብዛሕትኡ ሰብ ዝክሮ እዩ። መርዕኡ ገዲፉ ድኸደ፣ ደቁ ገዲፉ ድኸደ፣ ሓራስ ሰበይቱ ገዲፉ ድኸደ፣ መርዕኡ ደይመፀ፣ ንመርዕኡ ኢሉ ዝተሓሰበ ሓዉ ዝኣተዎ ብዳሱ ብዙሓት ከምኡ ኢኻ ትርኢ። እዚ ከዓ እንታይ እዩ ንሃገርና ሞራላውን ኩሉ ነገር ዋጋ ከፊልና ኣላ ኢና። ስለሱ ኢና ከዓ ዝያዳ ነፍቅራ። ምናልባት ሕጂ እዚ ንኣሽቱ ወለዶታት ቁሩብ ቅልል ብሎም ይኸውን እቲ ዋጋ ዝተኸፈሎ ብዓይኖም ስለ ዘይረኣይዎ፣ ስለ ዘይተሳተፍዎ። ምክንያቱ ኣብ 90 ዝተወለደ 10 ዓመት እዩ ነይሩ፣ ክንደይ ክዝክር ኢልካ ትሓስብ። ሕጂ ርድኦም እየ፣ ወላቶም ንኣሽቱ ሕጂ ቁሩብ ተኣሽሙ ተኾኑ። ብሓፈሽኡ ግን ዋጋ ከፊልና ኢና። ኣብቲ ናህና ዝነበረ ኣዝዩ ስጡም ስምዒት ነይሩ እዩ። ስቲል ከማን ሓደ ሓደ እዮም እምበር ኣብዚ ሕጂ ሰዓት ከማን ኣለዉ እቶም መንእሰያት ናህና ከማን ኣብኡ ርእስቲ ኣለዉ ይብል። ሃገሩ ዘይፈቱ ሰብ ከመይ ገይሩ ሕጂ ሕማቕ ኣላ ፅቡቕ ኣላ ኢሉ ድሓስብ? ከምኡ እየ ድሓስቦም። ወላቶም ዝቃወሙ ፈትዎም እየ፣ ወላቶም ዝድግፉ ፈትዎም። ምክንያቱ ንሃገርና ስለ ንፈትዋ እኳ ኢና ንቃወምን ንድግፍን ዘለና። እንተደይ ንፈትዋ እኮ ከምቲ ካልእ ሰብ ጀርመናዊ ዜግነት ወሲደ፣ ኣሜሪካዊ ዜግነት ወሲደ ኢልና ኢግኖር ክንገብሮ ንኽእል ነርና ኢና። ስለዚ ናይ ሓሳብ ፍልልይ ዳ ኣለና እምበር ናይ ስምዒት ፍልልይ ዘለና ኣይመስለንን። ኣብዚ ናይ ቢንያም ግዜ ርኢኻዮ ኢኻ፣ ናይ ስጋ ርጉም እዩ፣ ክንደይ ይስምዓካ እዩ። ሶ ኣለና፣ ኣብ ውሽጥና እኮ ኣለና ብሓንሳብ። ኣብ ሓደ ሓደ ንእሽተይ ነገር ኢና ተፈላለዩና እምበር ኣብ ውሽጥና ኣብኣ ሕጂ እንታይ ሓሳብ ክሰምዕ ምደለኹ ወይ እንታይ ሕቶ ከቕርብ ምደለኹ፣ ኣብታ ንእሽተይ ምፍልላይ ብልቦና ዘይመሓዝ ዶ ትመስል? ምክንያቱስ እንተወሓደ እቶም ኤርትራስ ገና ናጽነት ኣይረኸበትን ዘላ፣ ህዝቢ ኤርትራ ገና ኣይረሃዎን ዘሎ፣ ናጽነትና ኣይረኸብናን ዘለና ዝብሉ ዘለዉ ወገንን ሃገር ብምምጻእ ጥራሕ ወለድና ዝደለይዎ ዕላማ ስለ ዝሃረመ ናጽነት ብምምጻእ ጥራሕ ክነኽብር ኣለና ዝብሉ ዘለውን እታ ታሕውነት እታ ናይ ደቂ ሃገር ኮንካ ሓሲብካሲ ሕራይ ደሓን ኣብ ዕሉ ናጽነትኩም ግን ናይ ዕዮ ገዛ ተሪፉና ኣሎ ኢሎም እንተዝገድፍዎም እቶም ሓደ፣ እቶም ሓደ ከዓ ርዳእና እዩ ናጽነት ሓርነት የድልየና እዩ፣ ግን ናጽነትና ስለ ዝመፀት እዚኣ ክነብዕላ ኢና ኢሎም ከምዚ ብምርድዳእ ወይ ብውሽጥኻ ብምንባብ እንተዝገብርዎ ነይሮም ዶ ኣይመሓሸን? እቲ ሓደ ወገን ሰሙን ንኤርትራ ስለ ዝፈትዋ ኤርትራ ፅቡቅ ክትህሉ ስለ ዝደልዩ እዮም ዝዛረቡ ዘለዉ። እቶም ሓደ ከዓ ኤርትራ ፅቡቅ ክትህሉ ንደሊ ኢና፣ ሕማቅ እያ ዘላ፣ ግን ከዓ ናጽነት እዛ መዓልቲ እዚኣ ክትከብር ኣለዋ ዝብሉ ዘለዉ። ሕጂ ተተዓርቕ ሓሳብ እንታይ ትህብዮም ንስኺ? ኣብ መንጎ ክትዓርቆም ትኽእል ሓሳብ እንታይ ኣላትኪ? ከም ሓፈሻዊ እቲ ርድኢቶም ኣብ ኤርትራ ናይ ካልኦት መሰላትን ሓሳብን ሪስፔክት ክትገብር እንድሕር ደይክኢልካ ዴሞክራሲ ከተስፍን ዘይሕሰብ እዩ። ምክንያቱ እዞም ናጽነት ከነብዕል ኢና ዝብሉ ዘለዉ ሰባት ኦኬ ናጽነት ከብዕሉ ናጽነት ስለ ዘላ እዮም ከዓ ናጽነት ዘብዕሉ ኣለና፣ ናጽነት ዋጋ ከፊልናሉ እንዲና። እቶም ካልኦት ግን ወላ ሜዳ እውን እኮ ነይሩ እዩ፣ ምዝላቕ ነይሩ እዩ ማለት ሲ ተንሳሕብ ካብዚ ሓሳብ ናይ ናጽነት ኣንሳሒቦም ኣለዉ። ካልእ ሕጂ ንሳቶም ናይ ባዕሎም ሓድሽ ግንባር ፈጢሮም ወይ ሓድሽ ቃልሲ እዮም ፈጢሮም። እዞም ሰባት ናጽነት ናይ ካልእ ዓይነት ናጽነት ደልዮም፣ ንሕና ግን ኣብ ውዱእ ናጽነት ኢና ንዛረብ ዘለና። ካልእ ዓይነት ናጽነት ረኺቦም ኦኬ ኦፍ ኮርስ ደሓን ክጋደሉ ደልዮም ይጋደሉ። እቲ መስርሕ ግን ህዝቢ ኤርትራስ ይቕበሎም ዶ እዩ? ኣንበርኪኾም ንህዝቢ ኤርትራ ናብቲ ናይ ባዕዲ ርእስቲ ክመልስዎ እዩ ሓሳቦም። ህዝቢ ኤርትራ ግን ይቕበሎም ዶ? ምክንያቱ እንድሕር ሕጂ በቲ ናይ ካልኦት ኣርእስቲ መፂኻ ናጽነት ኤርትራ የብላን ወይ ምስ ካልኦት ዓይነት ብሄራት ሪስፔክት ከይገበርና ኣብ ሓደ ብሄር ጥራይ ተወሲንና እቲ ዓዲ ዘሎ ህዝቢ ክንደይ ፐርሰንት ኣብ ክንደይ ቦታ እዩ ዘሎ? መን ንመን ክዕብልሎ? ምክንያቱ ባላንስ ዝሓለወ እዩ ኣብ ናይ ኤርትራ ርኢኻዮ። ወላ እቲ ትግርኛ ዝበሃል ማለት እቲ ትግርኛ ተዛረባይ ዝበዝሐ መስል ንሪኦ ንኸውን፣ ግን ሓፈሻዊ ግን ባላንስ ሓሊ እዩ ኣብ ዝኾነ ነፍሲ ወከፍ። ድሓር ኣየናይ ዞባ እያ በየነይቲ ብዘይ ካልኣይቲ ዞባ ሲ ክትነብር ትኽእል? እንድሕር ዞባ ደቡብ ደሊኻያ፣ እንድሕር ኣብ ዞባ ደቡብ ጣፍ ድበቁል ኮይኑ እቲ ጣይታ ብዘይ ድንሽ ኣይትበልዖን ኢኻ፣ ብዘይ ፀብሒ። ሶ ንሓማሴን ክተምፅእ ኢኻ፣ እንድሕር ንዓሰብ ክተምፅእ ኢኻ፣ ጨው ክትደልየሉ ኢኻ። እሶ እቲ ዞባ ነናቱ ፍርያት ኣለዎ፣ ነናቱ እቶት ኣለዎ። ዋላ ብብሄር ደረጃ እውን ክልተ ሰለስተ ዝሓቆፈ እዩ ኩሉ። ብኡ ተመላሊእኻ ኢኻ ክትነብር ትኽእል። ንኣብነት ሕጂ ኣፍ ደገና እዩ ንዓና ሕጂ ንኣብነት ኤርትራ ብኣርባዕተ ኣፍ ደገ እዩ ዘለዋ። ኣርባዕተ ኣፍ ደገ ከዓ ነናቱ ቁም ነገር ኣለዎ። ስለዚ ኣብዚ ክትኣምን ክትክእል ኣለካ። ሓደ ዞባ እንድሕር ፈንጪልካ ናብ ሓደ ጸጊዕካ እሞ ዕጡው ነገር ክትገብሮ እንድሕር ትሓስብ ኮንካ ወይ ንሱ ዓብላልነት ክህሉ ተኾይኑ ሰላም ህበካ ዶ ኣይህበካን እዩ? ድሓር እቶም ሰባት ኣብኡ ዝተረፉ ከማን ብዓለም ደረጃ ከማን እኮ ቦታ የብልካን ማለት እዩ። ንኣብነት ሕጂ ትግራይ ሕብረተሰብ ጀኖሳይድ ተኣውጅዎ ተባሂሉ እዩ ዓለም ውሕ ትብል ኣላ። እንድሕር ትግርኛ ዓብሊሉ እሞ እንድሕር ንትግረ ክጸቕጦ ጀሚሩ ትግረ ጀኖሳይድ ተኣውጅዎ ተባሂሉ ከዓ ትግርኛ ክጽቀጥ እዩ ማለት እዩ። መዋእልና ኣብኡ ከምኡ ዓይነት ሸንኮለል ክንነብር ኢና። ካብቲ ኩሉ ግን እዚ ንሕና መፂናዮ ዘለና ዓለም ሓደ ዓቢ ቤት ትምህርቲ እዩ። ሰባት ኣብ ዩኒቨርሲቲ ስለ ዝኸዱ ጥራይ እኮ ኣይኮኑን ምሁራት ዝበሃሉ። ፖለቲካ ኣብ ዩኒቨርሲቲ ስለ ዝኣትካ ጥራይ ኣይኮንካን ፖለቲካል ሳይንስ ትወስዶ። እንታይ ደኣ እዚ ጎደና ንባዕሉ ዓብዪ ዩኒቨርሲቲ እዩ። ኣነ 23 ዓመት ኣብ ስንክልና ዓለም ኣብ ገዛይ ናይ ባዕለይ ዩኒቨርሲቲ ተማሂረ ማስተር ኣለኒ ኢለ እየ ዝምካሕ ብናይ ስንክልና ዓለም። ምክንያቱ ነገራት ቀልጢፈ ክሸግረኒ ከሎ ናይ ምፍታሕ ክእለት ኣለኒ። ዝኾነ ነገር እንድሕር ኣሸጊሩኒ ወላ እውን ሰባት እንድሕር ተፃጊሞም ርእዮም ካብቶም ክልተ ኢሎም ንላዕልስ ቀልጢፈ ፍታሕ ናይ ምድላይሲ ተኣሽሙ ኣማዕቢለዮ ንውሽጠይ ይብለካ ብደይ ትምክሕቲ። ግን ብኡ መንገዲ ክንሪኦ ክንክእል ኣለና እየ ድብል። ካብኡ ሓሊፉ ከዓኒ እዚ ናፅነት የብልናን ወይ ከዓኒ እዚ ከምዚ ዓይነት ነዚ ብፍፁም ተኣምር ከደቅሰና ኣይክእል እዩ። ሕጂ እዚ ነገር እዚ ካብ ኤርትራ ነዊሕ ዓመታት ኣሰልኪዎ ስለ ዝኾነ ህዝቢ ኤርትራ ክሰምዖም ኣይክእልን እዩ። ድሕሪ ህዝቢ ደሒዞም ንመን እዮም ከእምንዎ? ሕጂ ብፐርሰንተጅ ኢኻ ትሪኦ። እዞም ከምኡ ዝገብሩ ዘለዉ ሕጂ ሓደ ሰብ ኣብ ሜድያ ተቐልቂሉ ከምኡ ክብል ከሎ እቲ ዝሰምዖ ብቪውስ ምናልባት ቪውስ ኣብኡ ዝርእዩ ተኣኪቡ ዝርኢ ልምዲ እዩ እኮ። ህዝቢ ኤርትራ ቀደም እንታይ ይገብር ነይሩ? ድሕር ፅሉል ርኢኻ ንከተማ ጎይኻ ኣብቲ ፅሉል እንተኮይኑ ደሓን ድዩ ብኸምኡ ኢኻ ትሪኦ። ወይ እውን ድሕሪ ሓደጋ መኪና ተሪኢኻ ካብኡ ይኮንካ እንተሃድም ብልምዲ ባህሊ ከምዚ ባህሊ ጌርናዮ ሰብኣዊ እዩ ድእከብ። ደሓን ድዩ ወላ ኣሕልፉና እንዶ እንዳበልካ ኢኻ ተኣሽሙ ትገብሮ ኖ እቲ ሰብ ወላ ኣገልግሎት ረድኤት ክትቦ። ሕጂ ብመንፅር ናይ ፅሉል እንድሕር ርኢኻ ከዓ ነቲ ፅሉል እንድሕር ሰብ ዓጒግዎ ተኣለዩ ኢሉ እምኒ ከልዕል ናይ ግድን እዩ። ሕጂ ከምኡ ነገር ክትርድኦ እየ ዝደሊ ወላ እውን ነፍሲ ወከፍ ሰብ። ምክንያቱ ኣብ ሜድያ ወፂኡ ዝወፅእ ሰብ ኩሉ ጥዑይ ኣይኮነን፣ ወይ ሜድያ ዝወፅእ ሰብ ኩሉ ምሁር ኣይኮነን። እንታይ ደኣ ንዕኡ ክሰምዕዎ እንታይ በለ ኢሎም መብዛሕትኡ ግዜ ይእከቡ እቶም ሰባት። እቶም ሰባት ምስ ተኣከቡ ሕጂ ዝተፈተዎ መሲልዎ ብዙሕ ነገር እዩ ድብል፣ ብዙሕ ነገር ከዓ ጌጋታት ትሪኦ ኢኻ። ድሓር እሱታት ኣሎ። በዞም ኣብዚ ሕጂ እንታይ ክብለካ እየ፣ በዞም ኣብዚ ሕጂ ብጥዕንኦም ኣዝዮም ኣጠራጠርቲ ሰባት ብኦም ተፀሊልና ንፖለቲካዊ መስርሕና ንሕና ኣብ ዋጋ ዕዳጋ ክነእትዎ የብልና። መብዛሕትኡ ግዜ ኣብ ሜድያ ዝመፅእ ዘሎ ሕጂ በዚ ሕጂ ጥዑይ ዱ ሕሙም ድዩ ንፈልጠሉ ባክግራውንድ የለን። ምክንያቱ ብልምዲ ንሕና ወይ 0 ኢና ወይ 100 ኢና ኣብ ኤርትራ። እታ 0 እንታይ እያ? ኣዚኻ ጥዑይ። ምክንያቱ ጥዑይ ኢኻ፣ ክዳንካ ክሳብ ተኸዲንካ ዝወፃኻ ጥዑይ ኢኻ። 100 ኸ ተወዲኣ ኣኽቲምካ ጨርቅኻ ዝደርበኻ ኢኻ። ኣብቲ ማእኸል ዘሎ ፐርሰንት ግን መን ይፈልጦ? ኣብ ኤርትራ መርመራ የብሉን። ብዲያግኖዝ ዝሓልፍ ኣዴሆዴ ብዙሕ ነገር ናይ ዓቕሊ ናይ ብዙሕ ናይ ነገራት ኣብ ሓንጎልካ ከሸግረካ ዝኽእል ፐርሰንተጅ ሽግር ኣሎ። ነዚ ዓይነት ፐርሰንት ሒዙ ዝመፀ ሰብ ኣብ ሜድያ እንድሕር ከስተምህር ጀሚሩ እሞ ብዙሕ ናይ ኣፈላላይ ወይ እውን ናይ ፀርፊ ናይ ብድዐ ነገር እንዳረኣኻ ኦ እዚ ግን ከም ፖለቲሻን ትሓስቦ ትኾንካ ወይ ከም ጥዑይ ስነ ኣእምሮ ወይ ከም ሓደ ትምህርቲ ዘለዎ ዘስተምህር ዘሎ ትሓስብ ትኾንካ ንስኻ እውን ባዕልካ ኣብቲ መስመር ናቱ ኢኻ ኣቲኻ። ስለዚ እዚ ኣነ ኣይቅበሎን እየ። ሓፈሻዊ ከዓ እቲ ሰብ ከዓ ክሓስበሉ ኣለዎ እየ ድብል ኣነ። ፅቡቅ። ናብ ስነ ጥበብ ገፅና ክንከይድ ኢና ሕጂ። ሓንቲ ግጥሚ እንድሕር ኣንቢብና ናፅነት ትምልከት ናብታ ናይ ናፅነት ኣርእስቲ ክንምለስ እሞ። ሓወይ ሆይ ኣይትኹነኒ ሰራቕ መሶብ ገዝኡ ዘኮማስዕ ኣብ ጎረቤት ተሓቢኡ ለሓኽ ላሙ ከይኣተወት ዓዲ ሰባር ፃሕሉ ዘየልዕል መኣዲ በላዕ ምንፃፍ ዘይፈላሊ ጉርዲ ነኻስ ጥባዲኡ ከይወረደ ካብ ንእዲ ወሓጥ ኩሉ ዘይፈላሊ ጉርዲ ኣብዚ ግዜ ዓባቕ ስኡን ኣሓኻኺኡ ኣይተግድዓኒ ዝባነይ ብቑልዑ እምኒ ጥሒሉ ክቦ ፀምበለል ካብ በለ ማይ ንሑፃን መታርፍቲኦም ወድንኻ ፍለ። መዓስ ዝገጠምከያ እዚኣ? እንታይ ነይሩ ምክንያታት? ዕለት 24 ወርሒ 3 2012 እያ ተፃሒፋ። ዳርጋ ናይ 10 ዓመት ግዜ ኣለዋ። እዛ ግጥሚ እዚኣ ዝተፃሓፈትሉ ኣብቲ ግዜ ሽዑ ዳርጋ ዝበዝሑ ሰባት ሓፈሻዊ እቲ ፖለቲካዊ መስርሕ ናይ ኤርትራ ኣብ ክንዲ ምስ ኣሕዋትካ ወጊንካ ትዛረበሉ፣ ኣብዚ ደገ ዘለና ሰባት ንበዝሕ ነርና። ኣብዚ ደገ ዘለና ከዓ ዝያዳ ናፅነት ነርና። ግን ካብዚ ተኣኪብካ፣ ንኣብነት ኣብ ኢትዮጵያ መስርሕ ኣብ በዓል ደብረ ዘይት ይፍተን ነይሩ። ነይሩ፣ ያ። እወ፣ ሕጂ ኣብ ደብረ ዘይት ዝኸይድ እኳ ኣይነበረናን። ኣብዚ ንባዕልና እኮ ሙሉኣት ደብረ ዘይት ኢና ነርና። ሕጂ እሱታት ኢኻ ትርኢ። ንሕናሲ ንኣክል ኢና ኣብዚ ናብ ካልኦት ሃገራት ዝገርም ነገር ሮማና፣ ክሳብ ሕጂ እውን ተመሳሳሊ እዩ ዘሎ እቲ ፈተነታት። ቦታ ወይ ከተማ እዩ ዝቕየር ዘሎ እምበር፣ ተመሳሳሊ እዩ። እቲ ናይ ኤርትራ ጉዳይስ ኣብ ክንዲ ምስ ኤርትራውያን ኮይንካ ክትፈትሖ ምፍታን፣ ኣብ መንጎ በልዎ ዘሎ ይፍቶካ፣ ይፅላእካ፣ ቅኑዕ ይኹን ዘይቅኑዕ ይኹን፣ ይጥቀመካ ይጉዳእካ ብዘየገድስ፣ ምስኡ ኮይንካ ንኤርትራ ምጥማት እዩ ዘሎ። ክሳብ ሕጂ ነባሪት እታ ግጥሚ ንምባል እየ ዝፍትን ዘለኹ። ብሓፈሽኡ ግን እንታይ ኣሎ መስለካ? ንቆልዓ በሎ ኢልካ እንድሕር በትሪ ትህቦ ኮንካ፣ ምስ ዓበየ እንታይ እዩ ዝኸውን? ነቡ እዩ ዝሃርም። ሕጂ ሓፈሻዊ ንጎረቤት ሃገር ድዩ ንካልኦት ባዕዲ ድዩ፣ በሉልና ኢልና እንድሕር በትሪ ነቐብል ኣለና፣ ፅባሕ ዓዲ ምስ ኣተና ከዓ እቶም ጎረቤት ድዩ ወላ ካልእ ዓይነት እቶም ዘይምሳና ዘየለዉ በታ ዝሃብናዮም በትሪ ክሃርሙና ምዃኖም ከነስተውዕለሉ ኣለና። ምክንያቱ ንሕና ኢና በሎም እንዳበልና ምህራም ነላምዶም ዘለና። ስለዚ ኣብኡ ሰብ ክጥንቀቕ ኣለዎ። ብዙሕ ኣይትገጥምን ዘለኺ መስለኒ ኣብዚ ግዜ እዚ፣ ኣብዚ ቁሩብ ዓመታት። ከመይ እዩ እቲ ምኽንያት? ኣይተውፅኦም ስለ ዘለኺ ዲኺ ዋላስ ኣጋጣሚ ኣይተጠዓዓመልክን ኮይኑ ግዜን ገለን? መፅሓፍ እኮ ፅሒፈ፣ ሓፈሻዊ ኣብቲ ወረቐት ኤዲት እንዳገበርኩ ስለ ዘይዝርግሖ ወይ ከዓ ብቮይስ ስለ ዘይመፅእ እምበር ሓደ ሓደ ግዜ ይመፅእ እዩ። ሓፈሻዊ ግን ዳርጋ ዝበዝሐ ከዓ ሴፍ ይገብሮ እየ። ኣብ ናይ ዝቕፅል መፅሓፈይ ሓስቦ እየ። መፅሓፈይ ምምናው ኣበያ ይፅሕፋ ይድምስሳ። ሓደ መዓልቲ ግን ክሰልጥ እዩ። ሓፈሻዊ ግን ኣብዚ ሕጂ ሰዓት ኤክስትሪምሊ ቢዚ ኣለኹ፣ ቆልዓ ስለ ዘላ ንእሽተይ። እንደገና ከዓ ስራሕ ከዓ ኣሎ፣ ሙሉእ ሰዓታት እየ ዝሰርሕ። እሱታት እቲኻ ወደይ ከዓ ሕጂ እዩ ዩኒቨርሲቲ ዝኣቱ ዘሎ። ንዕኡታት እቲኻ ግዜ ተሻሚውኒ ይኣርግ ከዓ ግዲ ኣለኹ ኮይነ። ፅቡቅ፣ ብጣዕሚ ያ ተስፋ ኣለና ኣብ ቀረባ ግዜ መፅሓፍኪ ክንሪኦ። ብዙሕ ሰብ ከም ዝፅበዮ እፈልጥ እየ። ፅቡቅ ግጥምታት ከም ዘለኪ እውን እፈልጥ እየ። እንድሕር ዘይነገረኪ ቅድሚ ሕጂ፣ ሕጂ ክነግረኪ ኣለኒ ማለት እዩ። ሕጂ ውልቃዊ ስምዒትኪ ክትነግርኒ ደልየ። ኣብዛ ናይ 31 ዓመት ናፅነት ዝተፀንበለት ኣፀናብብላ፣ ምስ ኩሉ ፀገማትና፣ ምስ ኩሉ ዘሎ ብድሆታትና እንታይ ተሰሚዕኪ? ብከምዚ ዓይነት ውህደትን ብከምዚ ዓይነት ስምዒትን ክፅምብልዎ ምኽኣሎም ኣብ ደገን ኣብ ውሽጥን ኤርትራውያን? ናፅነት ኤርትራ ምፅምባሉ ብጣዕሚ እየ ሕጉስቲ። ኣዝየ ከዓ ናፅነተይ ዝኮርዕ። ናይ ካልኦት ሰባት ሓሳብ ኣይግድሰንን። ሰባት ሕጂ እንታይ ዓይነት ትርጉም ይህብዎ ናፅነት? ከም ሩማና ግን ናፅነት ህዝቢ ኤርትራ ዮሃና እንኳዕ ኣብቅዓካን 31 ዓመት እየ ድብሎ። ኣበዓዕላ ናፅነትና ግን ኣብዚ ሕጂ ሰዓት እንታይ ክኸውን ነይርዎ ዝብል ሕቶ ሓደ ዓቢ ሕቶ እዩ ዝፈጥረለይ። ምክንያቱ ብምክንያት በዓል ናፅነት ኤርትራ ሓደ ሽፎን ተኸዲነ ትርጉም የብሉን። ዓመት ዓመት እየ ድክደኖ እቲ ሽፎን፣ ወላ እውን ናፅነት ከይኮነ ክክደኖ ክእል እየ። እቲ ሽፎን ከዓ በርማዶ እዩ ዝኣርግ። ብምክንያት ናፅነት ኤርትራ ሓደ ጥሙይ ቆልዓ ካብ ጎደና ኣውፅኤ ኣምሂረ፣ ኣምሲሐ፣ ስድራ ኣልየ ወይ እውን ካልእ ሓሳብ ኣምፅኤ እንተትኸውን ግን ለውጢ ምሃለዎ። ኣብ ነፍሲ ወከፍ ዳሳት ቢራ ተኸፊቱ፣ መስተ ተዳልዩ፣ በሊዑ፣ ሰብ ተኸዲኑ፣ ማልያታት ተሓቲሙ፣ ባንዴራ ተኸዲኑ፣ ሰብ ንኤርትራ ክልውጣ ወይ ከማዕብላ ዝኽእል ከ ተፈጢሩ ዶ? ሕቶ ኣብኡ እዩ ዝመፅእ። ንኣብነት ናይ 6 ሰዓት ናይ ሳዕስዒት ግዜ እንድሕር ነይሩ፣ እቲ 3 ሰዓት ኮፍ ኢሉ ሰብ ወላ እውን እቲ ፖለቲካዊ ርእስቲ ኣይትዛረበሉ። ሓፈሻዊ ግን መን ጥዑይ ኣሎ፣ መን ተፀሊእዎ ኣሎ፣ እንታይ ክንገብር ኣለና፣ ሲቪላዊ ህይወት ደቅና ኣብ ከመይ መንገዲ ኣለዉ እንተንሓትት ዝያዳ ውፅኢታዊ ምኾነ። ምክንያቱ እዚ ሕጂ ሰዓት እንድሕር ርኢኻዮ ፓርትታት ናይ ሃይማኖት ናብ ክልተ ተመቒሉ፣ ፓርትታት ናይ ሃገር ናብ ዞባን ናብ ኣውራጃን ናብ ወረዳን መፂኡ፣ ሓፈሻዊ ሃይማኖት ኣብ ካልእ ኣስላም ክስታን ኣብዚ ተመቓቒሉ፣ ሰባት ሓዳር ኣብ ምንቕናቕ፣ ህይወት ኣብ ምብልሻው፣ ኣብ ኣዝዩ ጥርዚ ዝበፅሐ ርእስቲ፣ ስፔሻሊ ስደት እየ ዝብለካ ዘለኹ፣ ኣብ ዓዲ እኳ ብዙሕ እንተኣሽሙ ኣብዚ ደረጃ እዚ እንዳሃለና ነዚ ኩሉ ነገር ንጎኒ ገዲፍና ኣብ ምስዕሳዕ ጥራይ እዩ። ምክንያቱ ቁስሊ ከይሓፀብካዮ እንድሕር ሸፊንካዮ ምርካሱ ይተርፎን እዩ። እዚ ርእስቲ እዚ ትርጉም ክህበና ዝኽእል ንግበሮ። ብምኽንያት መዓልቲ ናፅነት እዚ ርእስቲ እዚ ፈፂምና፣ እዚ ከዓ ተዓዊትና እንተዝኸውን ነይሩ ውፅኢት ምኣለዎ፣ ንዓይ ከዓ ዝያዳ ዕግበት ምፈጥረለይ። ብምኽንያት ናፅነት ሳዕሲዐ ጥራይ ተይሉኒ ግን ወላ ሓንቲ ሽግር የብሉን። ፅባሕ እውን እኮ ናፅነት ከይኮነ ከሎ ኣብ ውራይ ድዩ ኣብ ዲስኮ ድዩ ክስዕስዖ እየ። ሶ ንዓይ ትርጉም የብሉን ንሱ ምስዕስዑ ወይ እውን ንሳ ሽፎን ምኽዳና ወላ ሓንቲ። እቲ ሓፈሻዊ እቲ ዝድለ ዘሎ ርእሲ እንታይ እዩ? ካልቸርካ ምፍላጥ እዩ። ንስኻ ኣብ ስደት ሃገር ኮንካ ባህልኻ ንኸይትርስዕ እሱታት እንድዮ፣ እሱ ንድግፎ እየ። ነዚ ግን ብሓቂ ዲና ባህልና ምሳና ኣሎ? ብሓቂ ዲና ንሕና ከፅቡቕ ኣለና? ካብ ነብሰይ ጀሚርካ የለን ሰብ። እቲ ምንባሩ ዘለዎስ ንክነብር ስለ ዘለዎ ጥራይ ድጋደል ዘሎ እምበር ብሓቂ ድዩ ፅቡቕ ኣሎ እቲ ሰብ ኣብ ስደት ዘሎ? እሱታት ኣብ ግምት ኣትዩ ክስርሓሉ ምደለኹ ነይረ ኣነ። ድምፅኻ ምስ ጠፍአ፣ ሓፋሽ ናይ ትማልን ሎምን ትንፋስ፣ ናይ ፅባሕ ማዕበል ናይ ሓርነት ንፋስ፣ ሎሚ ሎምስ ስቕታኻ በለፅ ምዕባስ፣ ነፍሰ ፍትወት ካብ ዘይድቃስ ድቃስ፣ ትምን ሕትምን መግረፍትን ምፅማምን ምስዕሳዕን ምድርማምን ኣብ ሓደ መስመር ኣብ ሓደ ኣየር ብዘይ ደሃይ ብዘይ ንቡር ይፅዋዕ ኣሎ ሓፋሽ ምስ ሰኣነ ምላሽ። እዚ ድምፂ ሓፋሽ ስቕታ እዩ ኢሉ ምስ ተዳህየስ ንእለት ሃጢሙ ደሃዩ። ብጣዕሚ እየ ዝፈትዋ። ፅቡቕቲ ግጥምታትኪ ኣዝዩ ፍሉይ እንድዩ። ማለት ስለ ዝውሕደና ወይ ስለ ብድምፂ ተመሊኡ ስለ ዘይመፀ ወይ ከዓ እቲ ናይ ግጥሚ ሙድ ቁሩብ ስለ ዝዘሓለ ተዘይኮይኑ፣ ብፍላይ 2015፣ 2017 ዝነበረ ግዜ ዝኩረ እየ ፅቡቅ ገይረ። ብዙሕ ተነባባይ ከም ዝነበረ ግጥምታት ክስኹም ትፈልጢ ኢኺ፣ ምንጋር ኣየድልየክን እዩ፣ ግን ክነግረኪ ከኣለኒ ከም ርእይቶ ማለት እዩ። ለበዋ ምኽሪ እንተሎ ንመንስያት ዝምልከት፣ ምስ ከም ዝበልክዮ እውን ክጠቕስ ጸኒሕኪ ቅድም ኣቢልኪ፣ ኣብ ክንዲ ናጽነት ብዳንኬራን ብሆይሆይታን ሲ ዝተጸገመ ብሓገዝ ድዩ ብምርድዳእ ድዩ፣ ወጻኢታት ቅንስ ኣቢልካ ኣብ ካልእ መዓላ ክውዕል ከም ዘለዎ ምግባር ድዩ ገለ ትብሊ ነርኪ፣ ግን ክውስኽ ኣለዎ ትብልዮ ተልዮ ዕድል ክህበኪ ክትውስኽለይ። ያ፣ ንሱ እየ እቲ ሓፈሻዊ እቲ ዝብሎ፣ ስፔሻሊ ነዞም ንኣሽቱ ዕድመ ትሕቲ 20 ዘለዉ፣ ትሕቲ 30 ዘለዉ መንእሰያት ኣሕዋተይ፣ ደቀይ እውን ማለት እዩ። ወደይ ወዲ 21 ዓመት እዩ ሕጂ። እቲ ዝብሎም ኣነ፣ ምናልባት ሓደ ሓደ ግዜ ንሓስቦ ኣብ ኢድና ዘሎ ነገር ትርጉም ኣይህልወናን እዩ። ኣብ ኢድና እንድሕር እቲ ክንገብሮ ዝግባኣና ወይ ክንገዝኦ ዝግባኣና እንድሕር ኣብ ኢድና ኣሎ፣ ዋጋ የብሉን። እንድሕር ካብ ኢድና ወዲቑ ወይ ካብ ኢድና ጠፊኡ ግን ትርጉሙ ንፈልጦ ኢና። ነፍሲ ወከፍ ኣብ ስደት ሰብ ስማርትፎን ዘይብሉ ሰብ የለን። ኩሉ ኮምፒውተር፣ ስማርትፎን። ሶ ብመንፅር ናቱ ንረኣዩ። ኣብ ዓድና ንሓደ ሰብ ሞባይል ጠፊኣቶ ሞባይል ክገዝእ ክንዲ ምንታይ ዋጋ ተኽፍሎ ማለት እዩ በቲ ናቱ ኢኮኖሚ። እሱ እዩ ከዓ ሃገርና ከዓ ካብ ኢድና ሓንሳብ ሸተት ኢላ እንድሕር ከይድና፣ ክንዲ ምንታይ ዋጋ ተመሊስና ካብ መጀመርታ ክንከፍል ምዃንና ሰብ ኣብ ግምት ክኣትዎ ኣለዎ። ስለዚ ሃገር ማለት መንነት እዩ። ሃገር ማለት ከዓ ዋጋ እዩ። ሃገር ማለት ህይወት እዩ። ሃገር ማለት ገዛ እዩ። ሶ ንዕኡ ግምታት ኣእቲኻ ንሃገርና ክትህልወልና ክንሓስብ ክንክእል ኣለና። ዋላ እውን ኣይንግበረላ ኣብ ስደት ኮይንና ሓፈሻዊ ኣንጻር ሃገርና ክንስለፍ ግን ናይ ወፃዓ ወፃዓ እዩ። ምክንያቱ ፅባሕ ንግሆ ኣብ ዘይተርፍ ሽም ኣይንእቶ ማለት እየ። እሳ እየ ዝብሎ። ካልእ እቲ ሓፈሻዊ እቲ ኣበዓዕላ በዓል ናፅነት እቲ ካብ ቀደም ካብ ናይ ሻዕብያ ርእስቲ ጀሚርካ ዘሎ ርእስቲ፣ ወላ እውን ኣነ ባህላዊ ጉዳያት ነይረ፣ ሳዕሳዕቲ ንክእከቡ፣ ንሳዕሳዕቲ ተባሂሉ ባጀት ተሰሊዑ፣ መዓት ዓበይቲ ኮንቴነራት እዩ ኣብ በዓል ኤክስፖ ተደርብዩ ንበዓል ናፅነት ተባሂሉ ፕሮሰስ ዝግበር፣ ብዙሕ ባጀት እዩ ዝስላዕ። ሶ እሱ ትምህርቲ ክኾነና ኣለዎ። ብምሉኡ እዚ ኣብ ኮንቴነራት ኣኪብዎ ዘሎ ሻዕብያ ሓፈሻዊ ኣብ ነፍሲ ወከፍ ጎደናታት ኣስመራ ሽጋራ ዝሸጡ ቆልዑት ግን ሓሓንቲ ቱታ ተኸዲኖም ነይሮም ተትኸውን 6 ወርሒ መገልገሎም ብኡ ዝብል ግምት ኣለኒ። ሶ ኣብዚ ስደት ከዓ እዚ ነፍሲ ወከፍ ስቕ ኢሉ ዓመት ዓመት መፂእ ኢልካ ኣርእስቲ ዝቀየረ ክዳውንቲ እንዳቀየርካ፣ ኣርእስቲ እንዳቀየርካ፣ ሎካላት ቀይርካ ዝመፅእ መዓልቲ ናፅነት ንኤርትራ ኣይመዓርጋን እዩ። ንኤርትራ እምበሺ ቁጠባዊ የደስክላ እምበር። ብምኽንያት መዓልቲ ናጽነት ሓደ ቤት ትምህርቲ ተለሚጹ፣ ብምኽንያት መዓልቲ ናጽነት ሓደ ዲጋ ተዓርዩ ዝብል ዓይነት ኣርእስቲ እንድሕር ፈጢርና ጥራይ ኢና ንሕና ንሃገርና ክንውስኸላ ንኽእል። ምኽንያቱ ትርጉም ዘለዎ ዓይነት ፕሮሰስ ክንገብር ኣለና እምበር ምብላዕ ምስታይ ንዓይ ወላ ሓንቲ ዋጋ የብሉን። ጽቡቕ። የቐንየለይ ገጣሚት፣ ከምኡውን መምህር ሮማና ካብ ሽወደን ድምፂ። ኣዝየ የመስግነኪ። ዝኸበርኩም ተኸታተልቲ፣ ምስ ሮማና ዝነበረን ጻንሒት በዚ ተዛዚሙ ኣሎ። ካልእ ግዜ ክንራኸብ ተስፋ ኣለኒ ምስ ሮማና። ንሎሚ ግን በዚ ወዲአ ኣለኹ። ሰላም ምሸት። የቐንየልና ዓብሰ። የቐንየለይ።